ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ቻይና ንኤርትራ ዘለዋ ደገፍ ገሊጻ። ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ልኡኽ ቻይና ኣብ ዝሃቦ መግለጺ፣ ቻይና ኣብ ውሽጣዊ ጉዳያት ኣባል ሃገራት ምትእትታው ከም እትቃወም ክገልጽ እንከሎ፣ ነዚ ኣብ ውሽጣዊ ጉዳይ ሃገራት ምትእትታው ብዝምልከት ድማ ምስ ኤርትራ ከምኡ ድማ ምስ ካልኦት 20 ሃገራት ሓቢሮም ሓበራዊ ናይ ተቃውሞ መግለጺ ኣውጺኦም ኣለዉ። ኣብቲ መግለጺ ከኣ ሃናጺ ዝኾነ ዝርርብን ምትሕብባርን ክግበር፣ ኣብ ውሽጣዊ ጉዳያት ሃገራት ድማ ምትእትታው ክቋረጽ ዝብል ጻውዒት እዩ ቀሪቡ። ከም ዝፍለጥ እዛ ኣብ ውድብ ሕቡራት ሃገራት ብፍላይ ድማ ኣብ ባይቶ ጸጥታ ውድብ ሕቡራት ሃገራት ናይ ቀውፊ መሰል ካብ ዘለወን ሓሙሽተ ሃገራት ሓንቲ ዝኾነት ቻይና ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ብተደጋጋሚ ምስ ጉዳይ ኤርትራ ብዝተሓዝ ንኤርትራ ዘለዋ ደገፍ ክትገልጽ ጸኒሓ እያ። ኣብ ሱዳን ኡምራኩባ ኣብ ዝበሃል ኣብ ግዜ ኲናት ትግራይ ዝተሰደዱ ተጋሩ ዝርከብሉ መዓስከር ስደተኛታት ብዘጋጠመ ሓያል ባርዕ ሓደ ወዲ 6 ዓመት ቆልዓ ህይወቱ ከም ዝሰኣነ ተሓቢሩ። እቲ ባርዕ ኣብቲ ኣሽሓት ተጋሩ ዝቕመጥሉ ኡምራኩባ ዝበሃል መዓስከር ስደተኛታት ሱዳን ትማሊ ዓርቢ ድሕሪ ቀትሪ ዘጋጠመ ኮይኑ፣ ሓደ ወዲ 6 ዓመት ቆልዓ ከኣ ህይወቱ ከም ዝሰኣነ ተሓቢሩ ኣሎ። ብጀካ እቲ ቆልዓ ሓደ ካልእ ወዲ 2 ዓመት ቆልዓ ድማ ቃጸሎ ኣጋጢምዎ ፈኲስ ዝኾነ መጉዳእቲ ወሪድዎ ናብ ዝቐረበ ሕክምናዊ ረድኤት ዝረኽበሉ መደበር ጥዕና ከም ዝተወስደ ተገሊጹ። ኣብዚ ኣሽሓት ተጋሩ ስደተኛታት ዝርከብሉ መዓስከር ስደተኛታት ኡምራኩባ ሱዳን ቅድሚ ሕጂ እውን ኣብ ሰብን ንብረትን ጉድኣት ዘውረደ ባርዕ ኣጋጢሙሉ ይፈልጥ እዩ። ኤርትራ ነቲ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ትማሊ ዝሃቦ መግለጺ ኣብ ዝሃበቶ ግብረ መልሲ፣ ኣፍ ደገ ባሕሪ ዘይምርካብ ናይ ህልውና ስግኣት እዩ ምባል ሓቀኛ ሃቐነ ዘለዎ እዩ ብምባል መሊሳ። ኤርትራ ኣብቲ ዝሃበቶ ግብረ መልሲ፣ ኣፍ ደገ ባሕሪ ዘይምውናን ከም ናይ ህልውና ስግኣት ጌርካ ምውሳድ ሓቀኛ ሃቐነ ዘለዎ ምዃኑ ክትገልጽ እንከላ፣ ነቲ ኣፍ ደገ ባሕሪ ዘይምውናን ናይ ህልውና ስግኣት ጌርካ ምውሳድ ድማ ቦትኡ ዝሰሓተ ኣረኣእያ ብምባል እያ መሊሳትሉ ዘላ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብሓሙስ ንፓርላማ እታ ሃገር ኣብ ዝሃቦ መብርሂ፣ ኣፍ ደገ ባሕሪ ንኢትዮጵያውያን ናይ ህልውና ጉዳይ ክብል ተዛሪቡ ነይሩ እዩ። ብወገን ኤርትራ ሎሚ ኣብ ዝወጸ ቀጥታዊ ግብረ መልሲ ዝመስል ሓጺር መግለጺ፣ ርእይቶ ኣብይ ኣሕመድ ዝተጋነነ እዩ ዝብል ሚኒስተር ዜና ኤርትራ የማነ ገብረ መስቀል፣ ኣብቲ ቅድሚ ሕጂ ትዊተር ዝበሃል ዝነበረ ሕጂ ኤክስ ዝበሃል ዘሎ ማሕበራዊ ገጽ ኣብ ዝዘርግሖ ጽሑፍ፣ ኣፍ ደገ ባሕሪ ዘይብለን ሃገራት ናይ ህላወ ሓደጋ ኣለወን ዘስምዕ ትንተና፣ ቦትኡ ዝሰሓተ ጨለነት ትሕዝቶ ዘይብሉ ቋንቋ ምግናን እዩ ኢሉ ሞጊቱ። እቲ ሽም ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዘይጠቐሰ ሚኒስተር የማነ ገብረ መስቀል፣ ብኹለን ሃገራት ዝተወሃሃደን ንነዊሕ እዋን ዝጸንሐን ተጻባኢ ምርጋጥ ሓይሊ ባሕሪ እንተተፈጺሙ ጥራይ ናይ ህላወ ስግኣት ክፈጥር ከም ዝኽእል እዩ ገሊጹ ዘሎ። ብትሕዝትኡ ሓደገኛን ንጥዑይ ክልተኣዊ ርክብ ይኹን ነቲ ኣብ ሕዱራት ክብርታትን ዓለማዊ ሕግን ዝተመስረተ ዞባዊ ምትሕግጋዝን ዝጻረር እዩ ክብል እውን ንመግለጺ ኣብይ ኣሕመድ ነቒፍዎ ኣሎ። ኤርትራ እቲ ብወገን ኢትዮጵያ ብዛዕባ ኣፍ ደገ ባሕሪ ዝወሃብ ዘሎ መግለጺታት ከም ዘሰክፋ ክትገልጽ ምጽንሓ ይፍለጥ። ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ብሰሉስ ኣብ ኣስመራ ንዝርከቡ ኣምባሳደራትን ናይ ወጻኢ ወከልቲ ሃገራትን ኣብ ዘካየዶ ዘይልሙድ ኣኼባ፣ ብወገን ኢትዮጵያ ዝቃላሕ ዘሎ ብዲፕሎማሲ ይኹን ወተሃደራዊ ሓይሊ ኣፍ ደገ ባሕርን መዓስከር ሓይሊ ባሕርን ናይ ምርካብ ግጉይ ሸውሃት ንሃገሩ ከም ዘቖጥዓ ኣብሪሁ እዩ። ኢትዮጵያ ንልኡላውነትን ግዝኣታዊ ሓድነትን ጎረባብታ ክተኽብር ከኣ ማሕበረሰብ ዓለምን ኣገዳስቲ ኣካላቱን ጸቕጢ ክገብሩላ እውን ኤርትራ ከም እትምሕጸን ጻውዒት ኣቕሪቡ እዩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብቲ ናይ ሓሙስ መግለጺኡ፣ ሃገሩ ብዘይ ኲናት ኣፍ ደገ ባሕሪ ክኽፈተላ ከም ዝደሊ ብምግላጽ፣ ዋንነት ኣፍ ደገ ባሕሪ ምሕታት ግን ከም ነውሪ ዝቑጸረሉ ግዜ ኣብቂዑ እዩ ምባሉ ንኤርትራ ዘቕሰነ ኣይመስልን። ቆጠብኡ ዝዓቢ ዘሎ ህዝቢ ምልዋጥን ካብ ድኽነት ክወጽእ ዝደልን 130 ሚልዮን ህዝቢ ጫፍ ጫፉ ተሓንጺጹሉ ተዓጽዩ ኣብ ቤት ማእሰርቲ ክነብር ኣይክእልን ምባሉ እውን መግለጺኡ ብወገን ኤርትራ ብዓይኒ ጥርጣረ ክረአ ገይርዎ ኣሎ። ብጀካ እዚ እውን ኣብይ ኣሕመድ ንዘራረበሉ ኢና ንብል ዘለና እምበር ንዋጋእ ኣይኮነን፣ ውግእ እውን ኣየድልን እዩ፣ ብዙሕ ክስታት ይስማዕ እዩ፣ ዝበዝሕ ክስታት ግን ማይ ዘይዓቆር እዩ ክብል እንከሎ፣ ህዝቢ ኤርትራ ሓዊ ህዝቢ እዩ፣ ህዝቢ ኤርትራ ምስኪን ህዝቢ እዩ፣ ከም ኢትዮጵያ ክዓቢ ዝደሊ ህዝቢ እዩ፣ ዘድልዮ ድማ ልምዓት እዩ፣ ውግእ ኣይኮነን፣ ተሓባቢርካ ምልማዕን ተሓባቢርካ ምስራሕን እምበር ሓደ ነቲ ሓደ ምውጋእ ናትና ዕላማ እውን ኣይኮነን ኢሉ ነይሩ እዩ። ኣብይ ኣሕመድ ብተወሳኺ ብኻልእ መንገዲ ኣብ ልዕሊ ኢትዮጵያ ዝኾነት ሃገር ወራር ክትፍጽም ካብ ዝጀመርናዮ ሕልሚ ደው ከብለና ይኽእል እዩ ዝብል ስግኣት ድማ የብልናን፣ ፈጺሙ የብልናን፣ እዚ ክስመረሉ ኣለዎ። ዝኾነ ደፊሩ ዝፍትነና የለን፣ እኹል ምድላው ስለ ዝገበርና እውን ብምባል ብዛዕባ ሓይሊ ሃገሩ እውን ተዛሪቡ እዩ። እዚ መግለጺታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ግን ብወገን ኤርትራ ብጥርጣረ እዩ ተራእዩ ዘሎ። ብፍላይ እቲ ጉዳይ ባሕሪ ናይ ህልውና ሕቶ እዩ ምባሉ ንኤርትራ ከም ዘየቕሰና ዘሎ ኣብዚ ሚኒስትር ዜና ኤርትራ የማነ ገብረ መስቀል ሂብዎ ዘሎ ግብረ መልሲ ክረአ ዝከኣል እዩ። ኣብዚ ዝሓለፈ ኣስታት 2 ዓመት እናንቆልቆለ ዝመጸ ዝምድና ክልቲአን ሃገራት ናብ ወጥርን ምትፍናንን ይዓርግ ከም ዘሎ እዩ ዝግለጽ። ሚኒስትር ዜና ኤርትራ የማነ ገብረ መስቀል ኣብቲ ሎሚ ሂብዎ ዘሎ መልሲ ብተወሳኺ ኣብቲ ኣብ 2019 ማለት ኣብቲ ኤርትራን ኢትዮጵያን ጽቡቕ ዝምድና ዝነበረን እዋን ኤርትራን ኢትዮጵያ ኣፍ ደገ ባሕሪ ክትከፍተላ እያ ዝብል ዝነበረ ክስታት ኣመልኪቱ ሂብዎ ዝነበረ ግብረ መልሲ ኣሰኒዩ ነዚ ናይ ሎሚ ግብረ መልሱ ዘርጊሑ ዘሎ። ኣብቲ ናይ ሽዑ ግብረ መልሱ ድማ ኤርትራ ምስ ኢትዮጵያ ይኹን ሃገራት ናይ ዞባ እትገብሮ ዝምድናታት ይኹን ስምምዓት ንልኡላውነትን መሬታዊ ሓድነታን ከምኡውን ባሕራውን ኣየራውን ግዝኣታ ዘኽብርን ኣብ ንጹር ኣህጉራዊ ሕግታትን ኣገባባትን እዩ ዝተመርኮሰ ኢሉ ነይሩ እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብቲ መግለጺኡ ብተደጋጋሚ ንኤርትራ ክንወግኣ ኣይንደልን ኢና እኳ እንተበለ፣ ብዙሓት ግን ንቓላቱ ምስቲ ቅድሚ ሕጂ ቅድሚ ኲናት ትግራይ ምጅማሩ ዝብሎ ዝነበረ እዮም ዘመሳስልዎ ዘለዉ። እቲ ቀዳማይ ሚኒስትር ኲናት ትግራይ ኣብ 2020 ቅድሚ ምጅማሩ ብትግርኛ ገይርዎ ኣብ ዝነበረ ቃለ መሕትት ከመይ ጌርና ንሓውና ህዝቢ ክንወግእ ንኽእል፣ እዚ ዘይሕሰብ እዩ ብምባል ውግእ ኣብ ልዕሊ ትግራይ ከም ዘይሕሰብ ገይሩ እዩ ክዛረበሉ ተሰሚዑ ዝነበረ። ይኹን እምበር ኣዋርሕ ጥራይ ዘይኮነ ሰሙናት ኣብ ዘይመልእ ሰራዊት ኢትዮጵያ ናብ ትግራይ ተጸጊዑ ኣብታ ዓመት ኣብ ወርሒ 11 ንኣስታት 2 ዓመታት ዝቐጸለ ልዕሊ ፍርቂ ሚልዮን ህዝቢ ከም ዘህለቐ ዝግለጸሉ ደማዊ ኲናት እዩ ተጀሚሩ። ሰራዊት ፈደራል ድማ ከምቲ ቀዳማይ ሚኒስትር ኣብይ ኣሕመድ ንየሕዋትና ኣይንወግእን ዝብሎ ዝነበረ ዘይኮነ ብርክት ዝበለ ክስታት ዘዝነበሎም በደላት ከም ዝፈጸሙ እዮም ክኽሰሱ ተራእዮም ዝነበሩ። ሕጂ ድማ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ጉዳይ ባሕሪ ኣብታ ሃገር ኣዛራቢ ኮይኑ ጥራይ ኣሎ ዘይኮነ ኣብ ማዕከናት ዜና እታ ሃገር ብተደጋጋሚ ኢትዮጵያ ኣፍ ደገ ባሕሪ የድልያ እዩ ዝብል ትንታነታት ይወፅእ። ከምኡ ድማ ደገፍቲ ናይ ኣብይ ኣሕመድ መሪሕነት ኣብ ማሕበራዊ ገጻት ኢንተርኔት ብሰብ ሰርሖ ብልሒ ወይ AI ገይሮም ንዓሰብ ከም ናይ ኢትዮጵያ ገይሩ ዘቕርብ ስእልታት ከምኡ ድማ መራኽብ ኢትዮጵያ ኣብ ባሕሪ እንከለዋን ኣብ ወደብ እንከለዋን ዘርኢ ተንቀሳቓሲ ቪድዮታት ብተደጋጋሚ ይዝርግሑሉ ኣብ ዘለዉ እዋን እዩ ንኤርትራ ምእንቲ ባሕሪ ክንወግኣ ኣይንደልን ኢና ብምባል መግለጺ ክህብ ተሰሚዑ ዘሎ። ብዙሓት ግን እዚ ብግልባጡ ከይከውን እዩ ስግኣት ዘለዎም፣ ብፍላይ ድማ ብወገን ኤርትራውያን። እዚ ስለ ዝኾነ ኸኣ እዩ እዚ ናይ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ባሕሪ ናይ ህልውና ጉዳይ እንዳበልካ ንኤርትራ ኣይንወግኣን ኢና ዝብል መግለጺ ብሚኒስትር ዜና ኤርትራ የማነ ገብረ መስቀል ሓቀኛ ሃቐነ ዘለዎ ቦትኡ ዝሰሓተ ጨለነትን ትሕዝቶ ዘይብሉ ቋንቋ ምግናንን ብዝብል ግብረ መልሲ ተዋሂቡሉ ዘሎ። ኣብ ማዕከናት ዜና ዓለም እውን ኣብዚ እዋን ብዛዕባ ኤርትራን ኢትዮጵያን ዘሎ ኩነታት ሓበሬታ ኣብ እትድህሰሰሉ ግዜ ኣብ ቅድሚት ዝመጽእ እንድሕር ኣሎ ኣብ መንጎ እዘን ክልተ ሃገራት ኲናት ከይለዓል ተሰጊኡ ኣሎ ዝብል ኣርእስታት ዜና እዩ። ናይዚ ውጽኢት ኸኣ ኣብ ዝሓለፈ ቀረባ እዋን ሓደ ካብ ላዕለዎት ሴኔተራት ኣሜሪካ ዝኾነ ጄምስ ሪች ሂብዎ ኣብ ዝነበረ መግለጺ ኤርትራን ኢትዮጵያን ንዘሎ ወጥሪ ብህጹጽ ከተሃዳድኣ ጻውዒት ኣቕሪቡ ዝነበረ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።